እዚ ድምፂ ሓፋሽ ኤርትራ እዩ። ታሪኻዊ ስምምዕ ሰላምን ምሕዝነትን ኤርትራን ኢትዮጵያን ከምዛሎም መዓልቲ ቅድሚ 2 ዓመት ኤርትራን ኢትዮጵያን ታሪኻዊ ስምምዕ ሰላምን ምሕዝነትን ፈሪመን ብድርኡ ቀዳማይ ሚኒስትር አብይ አሕመድ አስመራ ኣብዛኣተወሉ ዝተገብረሉ ቀባብላን ኣብ ገጽ ህዝቢ ኤርትራ ኣብ ውሽጥን ወጻእን ዝዓሰለ ሓበንን ሓጎስን ካብ ናይ ዝኾነ ሰብ ግምት ዝለዓለ እዩ ነይሩ። ድሕሪ ሳምንቲ ፕሬዚደንት ኢሳያስ አፈወርቂ አዲስ አበባ ኣብ ዝበጽሓሉ እዋን ድማ ኣብ ታሪኽ ኣቀባብላ ኢትዮጵያን ናይ ወጻኢ ሃገራት መራሕቲ መዳርክቲ ዘይብሉ ሚልዮናት ዝተሳተፍዎ ድሙቕ ስነ ስርዓት ጸኒሕዎ። ስምምዕ ሰላም ኤርትራን ኢትዮጵያን ንህዝቢ ኤርትራ ክልተ ዓበይቲ ትርጉማት ኣለዎ። ቀዳማይ ዓብይ ዓወት ኣብ ልዕሊ 10 ዓመት መመላእታ ዓበይቲ ሓይልታት ዓለም ንስርዓት ወያነ ኣብ ቅድሚት ኣሰሊፎም ንኤርትራ ንምንብርካኽን ንምጥፋእን ዘካየድዎ ኩለንተናዊ ማለት ወተሃደራዊ፣ ፖለቲካዊ፣ ቁጠባዊ፣ ማሕበራዊ፣ ዜናዊ፣ ስነኣምራዊ ዲፕሎማሲያዊ እገዳን ኩናትን ድሕሪ ዓወት ናጽነት ዝስራዕ ዳግማይ ዓወት እዩ። ካልኣይ ድማ ሰላም ምስታ ን50 ዓመታት ብደገፍ ዓበይቲ ሓይልታት ኩናት ዘካየደትልናን ን80 ዓመታት 3 ወለዶ ኣብ ግጭት ዝጸመደትናን ጎረቤት ሃገር ኤርትራ ካብ ሰሃሮ ውግእን ወረ ውግእን ተገላጊላ ኣብ ሰላማዊ ምህናጽ ከተድህብ باب زرحوه سممع سلام إيرتران إثيوبيان نخلت عمد صنيع الله إذن تمالي سألعتي لومي محازوت زخونا كلتين هاجرات أبكن دي حدا متغعن مدخا من السرحة بحباري مخران تحقاقزين يعيان اللوا نعسر عمد تفلالي زنبره هزبتاتن اندقنا تراقيبو ኣብ ኩናትን ግጭትን ዝባኽን ዝነበረ ትሕዝቶን ዓቕምን ኣብ ህንጸት ቀኒዑ ኣሎ። ስምምዕን ኣብ ክልቲአን ከይተሓጽረ ንነዊሕ እዋን ብግጭት ኣብ ዝተሓመሰን ዝተሃስየን ዞባ ቀርኒ ኣፍሪቃ መሰረት ሰላምን ምርጋእን ምትሕባርን ኮይኑ ኣሎ። ኣብ ደንበ ተጻባእቲ ተሰሪዐን ዝነበራ ሱዳንን ሶማልን ምስ ኤርትራ ይተሓጋገዛ ኣለዋ። ስምምዕ ሰላም ኤርትራን ኢትዮጵያን نخلتين هاجراتن هزبتاتن كم زربحه زي كحد كوينو كمتي تسفان تثبيتن استقبرلو كم زي صقومه بمعريو زي كحديو كلت عمت دحرت سممع سراويت إثيوبيا جنا قبل الله ومريت إيرترا سفير الله نقداون قطباون زمدنان متحجازن كلتين هاجراتون أي صقومن أتمخنيات ردؤون برهنيو بقدامنت سلام كتنصو جزيز حاتثن كبيدن كتعقبون كتدلدلون دما زنوح جزيز حاتثن زيادة زخبدانيو كلت عمث أبقعزو الزلاق السلام كلت هاجرات دما بتزامادي حتصير جزيعيو بتوسخي إثيوبيا بأزيوس انكر زتحلل خمس سجاجر مدرخ يتحلف زلام جيتاتن قلولواتن جنا أي بتخلان أبتهاجر سلام إيرتران إثيوبيان عنيو كلتين هاجراتنا بجيت كملسا زحلمون زصرحون وجنات اللو بقندو وجيل ويانه وصاي كاب إثيوبيا أبز زبان كنون سلام كلتين هاجرات كند عنكفات نسسعون أعناون ربحاتهم زقصرون نخزرقو ليتن معلتن هردق زبلون حيل تتعلو
ሱዳን ተሓልፎ ዘላ ብተመሳሳሊ ኣጸጋሚ መድረኽ ሶማልን ደቡብ ሱዳን ድማ ገና ዘይተረጋገአን ዘይደልደለለን ምዃኑን ተወሳኺ ጸገም ዝፈጥር እዩ። ብሓጺሩ ጉዕዞ ሰላም ኤርትራን ኢትዮጵያን ኣብ ውሽጢ ዝተሓላለኸን ስግኣት ዘንጸላለዎን ዘቤታዊ ዞባውን ኣህጉራውን ኩነታት እዩ ዘገም ዝብል ዘሎ። እዚ ከም ሕማም ኮሮና ቫይረስ ዝኣመሰሉ ድቦላታት ከይወስኽካ ማለት እዩ። ዕብየትን ክብደትን ናይቲ ተዓጢቕናሉ ዘለና ዕላማን ዝገጥመና ዘሎ ብድሆታትን ግን ንቆራጽነትናን ነፍሲ ምትእምማናን ዝንቕንቕ ኣይኮነን። ተጎቢጡ ዘሎ ልዕላዊ መሬትና ንምምላስ ብትዕግስትን ከይተሓለልናን ክንሰርሕ ኢና። ኢትዮጵያ ማዕበላት መሰጋገር መድረኽ ሓሊፋ ኣብ ኣማን ክትበጽሕን ኣብ መንጎ ክልቴና ሰላምን ምትሕጋዝን ክድንፍዕን ዓቕምና ከይቆጠብና ክንጽዕት ኢና። ምስ ሱዳንን ሶማልን ደቡብ ሱዳንን ምትሕጋዝና ክንዕቢ ንዞባዊ ምትሕባር ቀርኒ ኣፍሪቃ ድማ ክንተግህ ኢና። ተጻብኦ ገና ንዘይበለየሎም ሰላምና ዕረ ዝጠዓሞም ኤርትራ ድል ከይትረክብ ድቃስ ንዝስእኑ በቲ ፍቱንን ዕዉትን መንገድና ክንምክቶም ኢና። ቅድም ቀዳድም ድማ ሃገርና ኤርትራ ንምህናጽን ንምሕያልን ኣብ ፖለቲካዊ፣ ልምዓታዊ፣ ማሕበራዊ፣ ባህላዊ፣ ድሕነታዊ ህንጸት ሃገር ክንረባረብ ኢና። ሓያልን ብልጽግትን ኤርትራ ሃረርታን ሃንቀውታን ህዝቢ ኤርትራ ኣብ ርእሲ ምዃና ዓንድን ደራኺትን ዞባዊ ምትሕብባር እያ። ካልኣይ ዓመት ሰላም ኤርትራን ኢትዮጵያን ኣብ ንዝክረሉ እምበኣር ዘለናዮ ዓበይቲ ዕድላትን ዘይቀለልቲ ብድሆታትን ንዘለዎ መድረኽ ብግቡእ ንገንዘቦ፣ ነተጻባእቲ ብሓይልን ብልሓትን ንመክት፣ ኣብ መንገዲ ሰላምን ልምዓትን ዞባዊ ምትሕብባርን ንሰጉም።